ሰላም ዝኸበርኩም ተኸታተልቲ፣ ምስግጋር ተጻወትቲ ኩዕሶ እግሪ ኤውሮጳውያን ክለባት ከመይ ይመስል? መን ናብ መን ተሰጋጊሩ? ኣየነይቲ ክለብ ነየናይ ተጻዋታይ ሓቲታትሉ? ኣየነይቲ ክለብ ከ ነየናይ ተጻዋታይ ከተፈርም ትጽቢት ይግበረላ? ዝብልን ካልእን ዝሓዘ መደብ ብተኸታታሊ ክቐርብ ምዃኑ እናሓበርና፣ ንሕጂ ብገለ ካብቲ ማዕከናት ስፖርት ዓለምና ስሒቡ ዝወርሐ ጉዳይ ክርስቲያኖ ሮናልዶን ብክለባት ዓዲ እንግሊዝ ዛጊት ፈሪሞም ዘለዉ ተጻወትትን ክንርኢ ኢና። ሰናይ ምክትታል። ክርስቲያኖ ሮናልዶ ካብ ማድሪድ ወጺአ ይብል። ሓደ ካብቲ ዝዓበየ ዜና ምስግጋር ተጻወትቲ ኮይኑ ዝወርሐ ክርስቲያኖ ሮናልዶ ካብ ማድሪድ ክወጽእ ደልዩ ዝብል ዜና እዩ። እቲ ንብዙሓት ዘገረመ ዜና መጀመርያ ኣብ ኤቦላ ትበሃል ናይ ፖርቱጋል ስፖርት ጋዜጣ ድሕሪ ምውጽኡ ዝዓበያ መርበባት ሓበሬታ ስፖርት ዓለምና ክቀባበላሉ ቀንየን። ክርስቲያኖ ሮናልዶ ደሞዝ ከመሓይሽ ምስ ዝደሊ ከምዚ ዓይነት ታክቲክ እኳ ዝጥቀም እንተኾነ፣ ናይ ሕጂ ውሳኔኡ ግና ዘይቅየርን ናይ መወዳእታን ምዃኑ እየን እተን ማዕከናት ዜና ዝሕብራ። እቲ ቀንዲ ምኽንያት ድማ ይብላ እተን ማዕከናት ስፖርት ዓለምና፣ እቲ ብመንግስቲ ስጳኛ ኣደናጊርካዮ ተባሂሉ ዝተኸሰሰሉ 14.8 ሚልዮን ዩሮ ዝበጽሕ ዘይከፈሎ ግብሪ እዩ። እዚ ክሲ እዚ ክርስቲያኖ ሮናልዶ ብቐጥታ ዝነጸጎ እኳ እንተኾነ፣ መንግስቲ ስጳኛ ብኸምዚ ዓይኒ እዚ ክርእየንን ክኸሰንን፣ ኣነ ከም ኣብነታዊ ስፖርታዊ ንኽብረተይ ዝትንክፍ እዩ ብምባል ብዙሕ ጎዩን ተቐይሙን ከም ዘሎ እዩ ዝሕበር። እዚ ዜና እዚ ካብ ዝናፈስ ኣትሒዙ፣ ጎባልል ክለባት ዓለምና ንክርስቲያኖ ሮናልዶ ንምውናንን ገሊአን ከም በሃቋ፣ ገሊአን እውን የእዳወን ከም መጣጠራ ግዜ ኣይወሰደለንን። እተን ቀንዲ ድማ ክለባት ማን ዩናይትድን ፒኤስጂን ባየር ሙኒክን ኮይነን፣ ናይ ገንዘብ ሰብ ጸጋ ዝኾና ክለባት ቻይና እውን ካብ ምሕላም ኣይተበራበራን። ካብዚኣተን እታ ብቐዳምነት ትዝራዕ ብርዱእ ምኽንያት ክለብ ማን ዩናይትድ እያ። ክርስቲያኖ ሮናልዶ ምስታ ናይ ቀደም በዓልቲ ውዕለቱ ዝኾነት ማን ዩናይትድ ዘለዎ ልባዊ ቅርበት ናይ ኣደባባይ ምስጢር ኮይኑ፣ ብፍላይ ግና ኣብዚ ግዜ እዚ ንወኪሉ ዝገበርካ ጌርካ ናብ ማን ዩናይትድ ኣፈርመኒ ክብል ከም ዝተማሕጸኖ ይእመን። ድሒሩ ብዝወጸ ዜና መሰረት ግና፣ ኣሰልጣኒ ማን ዩናይትድ ሆሴ መሪኖ ንሮናልዶ ከፈርም ድልየት ከም ዘይብሉን ናብ ማን ዩናይትድ ምምጽኡ ከም ዝላሕለሐን ይሕበር። ጀርመናዊት ክለብ ባየር ሙኒክ እውን ብኣቦ መንበራ ኣቢላ ኣብ ዘውጽኣቶ መግለጺ፣ "Hoax of the day" ክትብል ኣባጫትሉ ኣላ። ፈረንሳዊት ክለብ ፒኤስጂ ግና ክሳብ ሕጂ ተስፋ ከይቆረጸት 200 ሚልዮን ፓውንድ ቀሪባ ፈተነታት ተካይድ ከም ዘላ እዩ ዝሕበር። እምበኣር ክርስቲያኖ ሮናልዶ ናይ ብሓቂ ድዩ ካብ ሪያል ማድሪድ ክወጽእ ደልዩ? እንታይ ኮን ይኸውን እቲ ክወጽእ እየ ዘብሎ ዘሎ? ከም ቀደሙ ኮንትራት ከመሓይሽ ወይስ ብኣተሓሕዛ መንግስቲ ስጳኛ ተቐይሙ ወይስ ናይ ብሓቂ እዩ ህይወት ሪያል ማድሪድ ፍግዕ ኢልዎ? እዝን ካልእን ዝሓዘ ስፍሕ ዝበለ ትንተና ኣብ ቀጻሊ ክቐርብ እዩ። ዜና ምስግጋር ተጻወትቲ ዓዲ እንግሊዝ። ኣርሰናል ኣብ ምስግጋር ተጻወትቲ ከምቲ ዝድለ ትንቀሳቐስ የላን ተባሂላ ብደገፍታ ትሕመ ኣርሰናል ንቦዝንያዊ ተኸላኸላይ ሲት ኮሎስናክ ካብ ጀርመናዊት ክለብ ሻልከ ኣፈሪማ ኣላ። እታ ምስ ከዋኽብቲ ተጻወትታ ኣሌክስ ሳንቸዝን ሙዚት ኦዚልን ኮንትራቶም ከመሓይሹ ኣብ ክርክር ተጸሚዳ ትርከብ ለንደናዊት ክለብ ንፈረንሳዊ ኣጥቃዓይ ሊዮን ሎኮዜት ከተፈርም እውን ብዕቱብ ትሰርሕ ከም ዘላ እዩ ዝሕበር። ቸልሲ። ናይ ኣርሰናል ለንደናዊት መቐናቕንቲ ዝኾነት ክለብ ቸልሲ እውን ዋላ እኳ ክሳብ ሕጂ ዋላ ሓደ እንተዘየፈረመት፣ ኣብ ቀረባ ግዜ ግና ሰለስተ ዓበይቲ ተጻወትቲ ከተፈርም ትጽቢት ይግበረላ። ብቐዳምነት ክፍርም ትጽቢት ዝግበረሉ ፈረንሳዊ ናይ ማእከል ተጻዋታይ ክለብ ሞናኮ ዝኾነ ቲሞ በካያኮ ኮይኑ፣ ኣስታት 35 ሚልዮን ፓውንድ ክውድኣላ ትጽቢት ይግበር። ካልእ ካብ ቀንዲ ታርጌታት ቸልሲ ዝኾነን ናይ ቀደም ተጻዋታያ ዝነበረን ኣብ ኤቨርተን ዝርከብ ሮማሉ ሉካኩ እዩ። እቲ ተጻዋታይ ኣብዚ ግዜ እዚ ኣስታት 100 ሚልዮን ፓውንድ ይግመት። ብዘይካ እዚኦም እውን ናይ ጸጋም ተኸላኻላይ ኢጣልያዊት ክለብ ጁቨንቱስ ዝኾነ ሳንድሮ ኣብ ምፍራም እውን ምድላዋታ ተጻፍ ትርከብ። ማንቸስተር ዩናይትድ። ማንቸስተር ዩናይትድ ንሽወደናዊ ተኸላኻላይ ቪክተር ሊንደሎፍ 31 ሚልዮን ፓውንድ ሂባ ከተፈርም ከላ፣ ቀጺላ እውን ንስጳኛዊ ኣጥቃዓይ ክለብ ሪያል ማድሪድ ዝኾነ ኣልቫሮ ሞራታ ብኣስታት 70 ሚልዮን ፓውንድ ከተፈርም ተቓሪባ ትርከብ። ንናይ ቸልሲ ኣከፋፋላይ ንማንጃ ማቲክ እውን ብኣስታት 40 ሚልዮን ፓውንድ ከተፈርም ትቀራረብ ኣላ ዝብል ድሒሩ ዝተዘርግሐ ዜና ኮይኑ፣ ቀንዲ ጠመተኣ ግና ናይ ሞናኮ ኣከፋፋላይ ብራዚላዊ ፋቢኖ ጌራ ትሰርሕ ከም ዝወርሐት እዩ ዝፍለጥ። ሊቨርፑል። ሊቨርፑል ንግብጻዊ መሓመድ ሳላሕ 37 ሚልዮን ፓውንድ ሂባ ካብ ኢጣልያዊት ክለብ ሮማ ኣፈሪማቶ ኣላ። ንናይ ሳውዝሃምፕተን ተኸላኻላይ ሆላንዳዊ ቨርጂል ቫን ዳይክ ከተፈርም ፈቲና፣ ሕጋውነት ኣይተኸተልክን ተባሂላ ይቕሬታ ክትሓትት ዝተገደደት ሊቨርፑል፣ ጠመተኣ ናብ ካልእ ብምቕናዕ፣ ንናይ ናፖሊ ፋውዚ ጓሊናም ምስ ተጻዋታያ ኣልበርቶ ሞኔሮ ክትለዋወጦ ትፍትን ኣላ። ማንቸስተር ሲቲ ንብራዚላዊ ሓላዊ ልዳት ኢደርሰን ሞራስ ካብ ፖርቱጋላዊት ክለብ ቤኔፊካ ብኣስታት 34.7 ሚልዮን ፓውንድ ዘፈረመት ማንቸስተር ሲቲ ንኻልእ ፖርቱጋላዊ ኣከፋፋሊ ክለብ ሞናኮ ዝኾነ በርናርዶ ሲልቫ እውን 43 ሚልዮን ፓውንድ ሂባ ኣብ ሕቑፋ ኣውዒላቶ ኣላ። ቀጺላ እውን ንብራዚላዊ ተጻዋታይ ክለብ ጁቨንቱስ ዝኾነት ዳንኤል ኣልቨስ ከተፈርም ከም ዝተሰማምዐት ዝንገረላ ማንቸስተር ሲቲ ንደገፍቲ ኣርሰናል ብዘሻቕል ኣገባብ ምስ ተጻዋታይ ኣርሰናል ዝኾነ ኣሌክስ ሳንቸስ ሕግብግብ ክትብል እውን ትረአ ኣላ። ናይ ሎሚ ሓጺር ዜና ስፖርት ነዚ ይመስል። ሰሰናዩ።